ሞኒት፣ መዓስ ኢኺ ንሜዳ ወጺእኪ? 79። 79 እየ ወፂአ። 79 ጸኒሕኪ። ምስ ቪየትናም። ምስ ስዉእ ሚኪኤል መለስ ብኸመይ ተፋሊጥኩም? ኣበየናይ ኣሃዱ? ብኸመይ እስኪ? ምስ ወዲ መለስ እንዳ 58 ክልተ ኢና ብሓንሳእ ኔርና። ድሕሪኡ 87 ማለት እዩ። ዳርጋ ከምዚ ምቅርራብ ገለ ጀሚርና ገለ ማለት እዩ። 89 ወርሒ 1 ዕለት 18 ተመርዒና ማለት እዩ። ተመርዒና፣ ኣብታ መርዓ ኸዓ ወዲ መለስ ኩሉ ግዜ እንታይ እዩ ዝብል፣ እታ ተመርዓናላ ዝበዛሕና ጽምዲ እንዳ 96 ዳርጋ 60 ጽምዲ ኢና ተመርዒና። ኣብታ ግዜ እቲኣ ሽዑ ጓይላ ክግበር ከሎ በዓል ወዲ መለስ መርዓናን ተስካርናን እዮም ዝብልዋ ነይሮም እታ በዓልቲ። እታ ዝተመርዓናላስ ተስካርናን መርዓናን እዮም ዝብልዋ ነይሮም። ብልክዕ ከኣ ከምኣ ኮይና ማለት እዩ። 90 በዓል ወዲ መለስ ተሰዊኦም፣ ብዙሓት ምሳይ ዝተመርዓዉ ማለት እዮም። በዛ ግዜ እቲኣ ተሰዊኦም። መስዋእቱ ግን ብኸመይ ፈሊጥኪ? ኣነ እንዳ 17 እየ ነይረ፣ ሓራስ ናይ 3 ወርሒ ሓራስ እየ ነይረ። እሱ ንወዱ ኣይፈልጦን እዩ፣ ተወሊዱ ነይሩ እዩ። ወዲ መለስ ከሎ ነይሩ እዩ፣ እዚ ቆልዓ ግን ኣጋጣሚ ስለ ዘይጠዓሞ ምስ ናይ ባጽዕ ምኻድ ንዓይ ዳርጋ እቲ ድሮ ድብገስሉ ዝነበሩ ደብዳበ ሰዲዱለይ ነይሩ። ኣበይ ምዃንና ኣንፈትና ንብገስ ኣለና። ተተራኺብና ጽቡቕ፣ ኣይተራኸብናን ምስ ሚልዮን ወደይ ጽንዓት ኢሉ ጽሒፉለይ ደብዳበ ሰዲዱለይ ነይሩ። ብዝኾነ ኣይተራኸብናን፣ ናይ ባጽዕ ተበጊሱ ማለት ኲናት። ናይ ባጽዕ ምስ ተበገሰ ቁሩብ ዝቆልዓ ናይ ሽንቲ ጸገም ስለ ዝነበሮ ንዓራርብ ከይደ ኣነ ሒዘዮ ማለት እዩ። ሕጂ ጓል መስርዑ ንወዲ መለስ ዝነበረት ትረኽባኒ እሞ፣ "መጺኡ ዶ ወዲ መለስ ረኺብክዮ ኣብዚ ሕክምና?" ገለ ትብለኒ። "ዋእ፣ መጺኡ ድዩ ወዲ መለስ?" "እወ፣ ንእሽተይ ተወጊኡሲ ይብገስ ነይሩ።" ሕጂ ኣነ ከይደ ነቶም ውጉኣት ዝፈልጦም ተሓተትኩ፣ ወዲ መለስ ኣይረኸብክዎን፣ ኣይነበረን። እዚኣ ስለ ዝሰማዕኩ ከኣ ኣይቀሰንኩን። ወዲ መለስሲ ዓራርብ ተዝህሉስ ደሃይ ከይገበረ ስቕ ኣይብልን እዩ ዝብል ነዚኣ ሕዝ ማለት እዩ፣ ስቕ እብል። ሽዑ እንዳ 17 ሓደ ተጋዳላይ ሽሙ ክጠቕሶ ኣይደልን እየ፣ ብዝኾነ መጽእ ክርእየኒ ማለት እዩ። ኣብታ መስርዕ ዝነበርኳ ምስ መጸ ነዕልል፣ ናይ ባጽዕ ኩነታት ማለት እዩ። በዓል ክስቶ ተሰዊኦም፣ በዓል ክስቶ ኣዕሊልና፣ ብዙሕ ኣዕሊልና። ሕጂ ኣነ መንጎ እትው ኢለ እንታይ ኢለዮ፣ ኩሎም ተሰዊኦም፣ በዓል ወዲ መለስ ከማን ተሰዊኦም ይብሎ። ባእ፣ ሰሚዕኪ ዲኺ? ኢሉ ሕጂ እታ ዝበልዓ ነበርኩ እንጌራ ልክዕ ኣብዚኣ እትያ ሓኒቓትኒ። ተሓኒቐ በቃ፣ ሕንቕ ኢለ። ሽዑ ክመጽእ እየ በል ኢለ፣ ሽው ኢለ ኣብቲ ኣንደር ስለ ዝነበረ ናይዞም ቆልዑት ኣብኡ ኣቱ። እዚ ሕጂ ንእሽተይ ክጻወት ጸንሓኒ ጠንቀላዕላዕ ክብል። ይበኪ ሕጂ ኣነ ኣብ ልዕሊኡ ኮይነ። በኽየ። ደሓር እንታይ ይገብር? ይጽውዓኒ፣ ሰላም ገለ ኢሉ ምጽውዓኒ ይወጽእ ማለት እዩ። ደሓር ሩት ሽማ ተጋዳሊት መሓዛይ ትፈልጥ ነይራ ወዲ መለስ ከም ዝሰውአ። ንዓ ክስቶ ኢላ ትጽውዖ እሞኒ ይኸይድ። ከይትነግራ ሰላም ኣይትፈልጥን እያ ብዛዕባ መስዋእቲ ናይ ወዲ መለስ። ባእ፣ ከም ትፈልጥ ኮይና ቀሪባትኒ ነጊረያ እየ ይብላ ማለት እዩ። ሽዑ ስኸይድ ኣብቲ ጎቦ ናይ ሂምቦል ከይደ ወጺአ። በኽየ በቃ። በይነይ ኣብቲ ጎቦ ወጺአ በኽየ፣ በኽየ፣ በኽየ በቃ። ጽንዓት ሃብካ ደይብሉ እቲ ጎቦ ኣብኡ ኮይነ በኽየ፣ ጎሲዐ በቃ ጸጊበ በኽየ። ሽዑ ተመሊሰ መጺአ ማለት እዩ። ማይደ ነቲ ሓላፊና ድንሽ ከይደዮ ሽዑ ናይ 17 ሓላፊና ዝነበረ ወዲ መለስ ተሰዊኡ ኢለዮ። ሰላም ኣይተሰውአን። ድንሽ ከኣ ንባጽዕ ክኸይድ ከሎ ወዲ መለስ ተወጊኡ ከሎ ረኺብዎ ነይሩ እዩ። እግሩ እዩ ነይሩ ማህረምቱ። ብዝኾነ ኣሎ ገለ ብለኒ ድንሽ፣ ደሓን ከም ዝተሰውአ ሰሚዐ ኣለኹ ገለ ብሎ። መጨረሽታ በዚኣ ሰምዓ ማለት እዩ። መስዋእቲ ናይ ወዲ መለስ ከኣኒ ካብ ባጽዕ ሰሊና እግሩ ተሃሪሙ እዩ ወጺኡ ነይሩ። እግሩ ተሃሪሙ ምስ ወጸ ኣብ ላባ ዝበሃል ቦታ ተዳጊሙ ብነፋሪት ሃሪሞንኦ ቸስቲ። ደሓር ይኺዱ ውግኣት ምስ ተባህለ ውግኣት እዞም ከቢድ ማህረምቲ ዝነበሮም በዓል ወዲ መለስ ኣብ ኦራል ተጻዒኖም እንዳኸዱ ነፋሪት መጽያ ኣብኣ ኣቃጺላቶም። በቃ በዚኣ ድሕሪኡ ናጽነት ኮይኑ ማለት እዩ። ኣነ ንሚልዮን መሳድተይ እየ ዝብሎ ነዚ ወደይ፣ ወዲ ሳሕል እዩ መሳድተይ እየ ዝብሎ። ብዝኾነ ኣቲና ናጽነት ኮይኑ ናይ ሽንቲ ጸገም ነይርዎ፣ ኦፕሬሽን ገይሩ ገለ መለ ኩሉ ጥዕንኡ ጽቡቕ መጺኡ፣ ከዕብዮ ሓደ ኢለ ከዕብዮ ጀሚረ። ወዲ ሓፍታ ንሄለን መለስ እዩ ዝቆልዓ። ስለዚ ከዕብዮ ጀሚረ። ዋላ ሓደ ጎኒ ዝኾነኒ ሰብ ኣይነበረንን ንዓይ። ማለት ኣሕዋተይ ኣለውኒ፣ ኣሕዋተይ ብመጠኑ ንዓይ ይሕግዙ ነይሮም ማለት እዩ። ከዕብዮ ኣለኒ እዚ ቆልዓ እዚ። ማለት ወዲ መለስ ክዝከር ኣለዎ፣ ዘርኢ ከትርፍ ኣለዎ ዝብል ተተሓሒዘዮ ናብራ ማለት እዩ። ኣብ ገዛ ከኒሻ ኣብ ሓንቲ ሰለስተ ብኣርባዕተ ዝኾነት ገዛ ይቕመጥ ማለት እዩ። ነዚ ቆልዓ የዕብየ። ክዕብዮ ከለኹ ምስ ተጣየስኩ 94 ሓንቲ ድኳን ተኻርየ ነይረ፣ ብዙሕ ኣይጠዓመንን። ካብኡ ንዓሊ ጊድር ከይደ 2 ዓመት ናይ ሕርሻ ታሽሙ ገይረ ኣካይደ ማለት እዩ። ካብኡ ምስ መጻእኩ 24 ሰብ ትሕዝ ሚኒባስ ንእሽተይ ገይረ፣ ማለት ደጋፊ እንድሕር ዘይብልካ ኩሉ ግዜ ኣይጠዓመንን፣ ሸይጠያ ማለት እዩ። ንዓ ሸይጠ ፓርኪን ስራሕ ጀሚረ። ፓርኪን ሰርሕ ነይረ። ኣብ ፓርኪን ሰሪሐ ዳርጋ 6 ዓመት ድዩ ገለ ፓርኪን ሰሪሐ ማለት እዩ። ካብ ቁሩብ ምስ ጥዕናይ ትካል ዓራግ ከይደ። ትካል ዓራግ ከዓ ጣውላ ፋሕፊሐ ኣብ ትካል ዓራግ ከዓ የዕብየዮ ማለት እዩ። ዝቆልዓ መጨረሽታ ዝቆልዓ ሙዚቀኛ እዩ ማለት እንዳዓበየ ተዓቢኡ ንፈልጥ እዩ፣ ምእዙዝ እዩ፣ ብሓቂ ተማእዚዙ ዝኸይድ ውላድ ኣምላኽ ሂብኒ እዩ። ስለዚ በዚኣ ዝቆልዓ ከዓ ክንዲ ሰብ ምስ ኮነ ዝሓለፈ ጥሪ ዕለት 25 ማለት እዩ፣ መርዓ ተመርዕዩ ሚድዮን ማለት እዩ፣ ኣመርዕዮ። ብዝኾነ እታ መርሓባ ትብል ኣብዚኣ ከሪኣ ዝጸንሐ ኣስመሮም ገለ ሓሳብ መጺኒ። ወዲ መለስ ፍቱው እዩ። ከምዚ ገለ ገለ ወዲ መለስ ትብሎ ምሽ መርሓባ ገለ እዩ ዝብለካ። ወዲ መለስ ከምዚ መርሓባ። ሕጂ መርዓ ሚልዮን ክምርዖ ምስ ኮነስ ይመጸኒ ብዚ ቅድመይ ወዲ መለስ እሞ ከምዚ መርሓባ ገለ ዝብሎም ነቶም ብጾት ክመጹ ከለዉ ገለ ከምኡ መጺኒ ብሓንጎለይ። እዚኣስ እንዳ ስእሊ ወሲደያ ሽዑ እታ ስእሉ ክትከውን ትኽእል ዶ ከምዚ ሓሳብ ኣለኒ ምስ በልኮም እወ ክንገብረልኪ ኢና ኢሎምኒ ገይሮምለይ ማለት እዩ። ብምሉእ እቲ እንዳ 96 ብምሉእ ንሚልዮን ዕሰለ ኣቢልዎ ማለት እዩ። ዕሰለ ኣቢልዎ በቃ ምስኡ ሓዲሩ ምስኡ ውዒሉ። ኣብቲ ኣፍ ደገ ዳስ ስለ ዝነበረት እንዳ 96 ዳርጋ ኣብ ዳስ ውሽጢ ኣይኣትዎን በሊዑ ኣብቲ ኣፍ ደገ ምስ ወዲ መለስ ክዕልል ውዒሉ እየ ድብል ኣነ። ሚልዮን እስኪ ሚልዮን ሚልዮን ከዓ ሚልዮን እዩ። ከመይ ይስማዓካ? ንዓይ ብጣዕሚ ሓበን ክሳይ ትስማዓኒ። ብፍላይ ሽሙ ክለዓል ከሎ ገለ ከምዚ ናይ ክገልጾ ዘይክእል ገለ ነገር ክሳይ ይስማዓኒ እዩ ሓጎስ። ብዛዕባ ኣቦኻ ዘዘንተውልካ ብጾቱ ኣሎ ዶ? እንታይ ቀሲምካ? ኣዴኻ ብዓቢኡ ከምዚ ክትዛረቦ ዝጸንሐት ኣሎ። ዝዓበየ ናይ ኣዴኻ እዩ። ካልኦት ብጾትከ ብዛዕባ ወዲ መለስ ኢሎም ዘዕለሉኻ እንታይ ነይሩ? ወዲ መለስ ጅግና ምንባሩ፣ ፍቱው ምንባሩ፣ ተወጊኡ የዋግእ ከም ዝነበረ ገለ ታሪኻት ይንገር እየ ኣነ። ሰላም ካብ መሓዙታ ዋላ ካብ የዕሩኽ ወዲ መለስ ይመጸኒ ዕላላት ንዓይ። እዚ ይፈልጥ። ወዲ መለስ ብዘይካ ኣብ ዓውደ ውግእ እንተላይ ኣብ ሙዚቃ እውን ነይሩ እዩ። ገለ ደርፍታት እውን ከም ዘለዎ እፈልጥ። ሕጂ ኣዴኻ ከኣ ኣልግብ ኣቢላ ሙዚቀኛ እዩ ኢላትካ። ጽቡቕ ኣጋጣሚ እዩ። ካብ ናይ ኣቦኻ ደርፍታት ትፈልጦ ኣሎ ዶ? ወይ ዘጽናዕካዮ ኣሎ ዶ? ኣብኡ ብኣ ከለኹ ዋላ ንሳ ከማን ንርእስያ ሙዚቀኛ እንድያ። ድፈልጦ ናይ ወዲ መለስ ደርፊ ኣለኒ። እስኪ ኣስማዕና ሓንቲ ካብ ደርፍታት፣ ደርፊ ናይ ስዉእ ኣቡኡ ሎሚ ተመሊሱ ክዝይሞ። ኣቤት ጽንዓት፣ ኣቤት ቆራጽነት፣ ኩሎም መጻውተይ ንኣሽቱ ኣሕዋተይ ገዲፈዮም ከይደ ታሪኻውያን ብጾተይ። ኣቤት ጽንዓት፣ ኣቤት ቆራጽነት፣ ኩሎም መጻውተይ ንኣሽቱ ኣሕዋተይ ገዲፈዮም ከይደ ታሪኻውያን ብጾተይ። ልክዕ ሰዓት 1 ኩነታት ክጅምር ኩሉ ሓርበኛዊ ቡምባ ክወራወር ብትርፋፍ ንድሕሪት ክጥወ ታሪኽ ንስራሕ ኢሉ ምስ ኣተወ ኣርክብ ሰዓብ ርግርግ ብቦምባ ሓዊ ኮይና ብትሽን ብዳርባ። ዓሳ ኸይትለካ ኣብ ክሳድ ሕነካ ፈኒክስ ረጀኻ 10 ኸልክኻ ብደብዳባት ሓልሓል ተቐይርኪ ይረጋረግ ጅግና ኸይገድፈኪ ሓመድ ኣዳም ጅግና ኸይለበሰ ረኸብክዎ መዓንታ ይተፋሰ። ኣቤት ጽንዓት ኣቤት ቆራጽነት ኩሎም መጻውተይ ንኣሽቱ ኣሕዋተይ ገዲፈዮም ከይደ ታሪኻውያን ብጾተይ። ኣቤት ጽንዓት ኣቤት ቆራጽነት ኩሎም መጻውተይ ንኣሽቱ ኣሕዋተይ ገዲፈዮም ከይደ ታሪኻውያን ብጾተይ። ገለ ንሰማይት ገለ ዕዝራ 10 ኣካለ ጎደሎ ሃለዋት ዘጥፈአ ዘከርክዎ ዘሕለፍክዎ ናብራ ሓልሓል ከላን ግርማና የስመራ ንዓኹም ዘኪረ እንዳነባዕኩ ይገድፈኩም ኣነ እንዳጨከንኩ። ታባ ጉድ ዓሪደ ጽርግያ ክሰግር ብእንዳ ክበይ ገይረ ፋርኔሎ ክነትር ናይ ሰብ ታሪኽ ባሕርላ መቓብር ናይ ሰማእታት ጅግንነት ትሕብር እንከለኹ ዘበት ነይ ገድፈኪ ኣብዚ ኮይነ ሓልሓል የማዕድወኪ እንከለኹ ዘበት ነይ ገድፈኪ ኣብዚ ኮይነ ሓልሓል የማዕድወኪ እንከለኹ ዘበት ነይ ገድፈኪ ኣብዚ ኮይነ ሓልሓል የማዕድወኪ እንከለኹ ዘበት ነይ ገድፈኪ ኣብዚ ኮይነ ሓልሓል የማዕድወኪ። የቐንየለይ። የቐንየልና ሚልዮን። ኣብዚ ደርፊ ዓለም ኣቲኻ ኣለኻ ማለት እዩ። እወ ንበል። መበገሲኻ ኣየናይ እዩ ሕጂ? ብኸመይ ኣቲኻዮ ሕጂ? ናይ ኣቦኻ ምስ በሉኻ ዲኻ? ብኸመይ እስኪ? ኣዴኻ እውን ሙዚቀኛ እያ ኢልካኒ። እሱ እኮ እቲ ታሪኽ እኳ እዩ። ክራር ነይራ እንድያ ኣብቲ ገዛ ካብ ቅድም። ሰላም ንርእሳ እሳ ትሃርማ ነይራ እታ ክራር። ተወሳኺ ወዲ መለስ ንርእሱ እዩ ሙዚቀኛ ምንባሩ። ሕጂ ገለ ኣሎ ከምዚ ሄሪዲቲ ዓይነት ኣብ ደምካ ድኣቱ። ከምኡ እዩ እቲ መበገሲኡ። ካልእ መበገሲ ዘለዎ ኮይና ኣይስምዓንን። እዚ እዩ። ብዛዕባ ኣዴኻ ኣብ ምዕባይካ ብኸመይ ምገለጽካያ? ከም ሓደ ወዲ ስዉእ፣ ንሳ ኸኣ ከም በኹሪ ወዳ። ሰላም ንዓይ ብሌን ዓይኒ እያ። ካልእ ብዝኾነ ነገር ክገልጻ ኣይክእልን እየ። ምኽንያቱ ብዘይ ዝኾነ ይኹን ሓገዝ ናይ እንዳቦ፣ ብዘይ ዝኾነ ይኹን ደገፍ፣ ኣብዚ ዕድመ እዚ በጺሓት ዘላ ሰላም። ክኽሕሳ ከማን ብምንታይ ክሕሳ፣ እንታይ ኣይርዳንን እዩ። ናታ ግብረ መልሲ ክህባ ኣነ ማለት ንበይና እያ። ዝኾነ ሓገዝ የብላን። ወላ ገልጾ ከማንስ ንዓይ ገለ ቁሩብ ኣይሓጽረኒ። መርሓባ።